ሰላም ዝኸበርኩም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ክትህልዉ ተስፋ እንዳገበርኩ፣ ንሎሚ ድማ ከምቲ ልሙድ ንዓኹም ይጠቅም እዩ ዝበልክዎ ካብ ቆርበትና ማዳ ይኹን ኣሰር ናይ ፈጸጋ ከምኡ እውን ናይ ጸሓይ ማህረምቲ ኣብ ሓጺር ግዜ ከጽርየልና ዝኽእል፣ ማለት ቆርበትና ከብርሃልናን ሓደ ዓይነት ሕብሪ ንኽሕዝን ዝሕግዘና፣ ከምኡ እውን ኣብ ቆርበትና ዝርከብ ደቀቕቲ ምጭምዳድ ሰጥ ከብለልና ተኽእሎ ዘለዎ ቀሊልን ኣገዳስን ትሕዝቶ እየ ሒዘልኩም መጽየ ዘለኹ። ስጋብ መወዳእታ ምሳይ ጽንሑ። ነዛ ጠቓሚት ትሕዝቶ ንኽንሰርሕ ድማ ቀንዲ ዘድልየና ነገር ዓተር እዩ። ዓተር ጥረ ከምዚ ዓይነት ማለት እዩ። ገዚእና ዝኾነ ረስሓት ከይህልዎ መጀመርያ ኣሪና ሓጺብና ኣንቂጽና ከነጥሕኖ ኢና። ወይ ከዓ ጽሩይ ጥሑን ዓተር እንተረኺብና ጽቡቕ ማለት እዩ። ኣብዚ ሓርጭ ናይ ዓተር ፓውደር እዩ ከድልየና። ኣገባብ ኣሰራርሕኡ ድማ መጀመርያ ካብዚ ሓርጭ ዓቂንና ክንወስድ ኢና። እቲ መዐቀኒ ንጥቀመሉ ድማ ሓደ ዓይነት ክኸውን ኣለዎ፣ ማለት ሓደ ዓይነት መዐቀኒ ኢና ክንጥቀም። ንኣብነት ብፍንጃል ካብዚ ሓርጭ እንተወሲድና ሰለስተ ዕጽፊ፣ ማለት ሰለስተ ፍንጃል ድማ ሮዝ ወተር ክንጥቀም ኢና። ከምዚ ንሪኦ ዘለና ድማ ኣብ ባዴላ ወይ ድማ ኣብ ጽሩይ ድስቲ ርብዒ ኩባያ ካብዚ ሓርጭ ተጠቂመ ኣለኹ። ምስኡ ድማ ሰለስተ ዕጽፊ ናይቲ ሓርጭ ሮዝ ወተር ከእትወሉ እየ። መጀመርያ ድማ ብዝሕሉ ከሎ ኣጸቢቕና ክንብጽብጾ ኢና፣ ኩሉ ዕንኩርካሩ ስጋብ ዝጠፍእ ማለት እዩ። ኣብዚ ሮዝ ወተር ዘይሰማምዓና እንተኾይኑ ኣብ ክንድኡ ጸባ ፈሳሲ ወይ ድማ ጽሩይ ዝስተይ ማይ፣ ማለት ሞያ ሰሓ ጌርና ክንሰርሖ ንኽእል ኢና። ኣብ ገዛ ዘሎ ማለት ዝሰማምዓና ጌርና ከነዳልዎ ንኽእል ኢና። ጥቕምታት ናይ ዓተር ሓርጭ ንቆርበትና ድማ ኣብ ቆርበትና ዝርከብ ረስሓትን ዝሞቱ ቆርበትን ከጽርየልናን ከሐድሰልናን ይኽእል እዩ። ንመናፊት ናይ ቆርበትና እውን ከም ስክራብ ኮይኑ ብዕሙቕ ዝበለ የጽርየልና። ኣብ ላዕለዋይ ቆርበትና ዘሎ ጸገማት ከም ኣሰር ናይ ፈጸጋ፣ ነጠብጣብ ይኹን ማዳ ኣዝዩ ጠቓሚ እዩ። ቆርበትና ክበርህን ሓደ ዓይነት ሕብሪ ክሕዝን ድማ ይሕግዘና። ተወሳኺ እውን ንዝተጨማደደ ቆርበት እውን ሰጥ ከብለልና ዝያዳ ጥዕና ዘለዎን ወዝ ዘለዎን ክኸውን እውን ይሕግዘና እዩ። ሮዝ ወተር ንቆርበትና ዘለዎ ጥቕምታት ድማ ንመናፊት ናይ ቆርበትና ብዕሙቕ ዝበለ የጽርየልና። ከምኡ እውን ፈጸጋ ይኹን ሰሓ ወይ ዝኾነ ባክቴርያ ኣብ ቆርበትና እንተሊና እውን ከህድኣልናን ከጽርየልናን ይኽእል እዩ። ቆርበትና ከብርሃልና ጽሩይን ወዝ ዘለዎ ክኸውን እውን ይሕግዘና እዩ። ኣብዚ ንሎሚ ነዳልዎ ንቆርበትና ካብ ማዳ መብርሂ ዝኾነና ትሕዝቶ ድማ ሮዝ ወተር ዘይሰማምዓና እንተኾይኑ ኣብ ክንድኡ ጸባ ፈሳሲ ልክዕ ብኸምዚ ዝረኣናዮ ዓቐን ጌርና ክንጥቀም ኢና። ብዝሕሉ ኣብ ሓዊ ቅድሚ ምስኽታትና ኣጸቢቕና ዝኾነ ዕንኩርካር ከይህልዎ ኣጸቢቕና በጽቢጽና ድማ ኣብ ህድእ ዝበለ ሓዊ ሰኽቲትና ኢድና ከይፈለና እንዳካወስና ስጋብ ዝሓፍስ ክንጸንሕ ኢና። ክሬም ዓይነት ስጋብ ዝመጸልና ማለት እዩ። ከምዚ ንሪኦ ዘለና ሓፊሱ ክሬም ዓይነት ስጋብ ዝመጸልና ከይሓረና ወይ ከይዕንኩረና ኢድና ከይፈለና እንዳካወስና ብህድእ ዝበለ ሓዊ ከነጽንሖ ኢና። ምስ ሓፈሰ ድማ ካብ ሓዊ ኣውሪድና ኣብ ጽሩይ ኮንተይነር ገልቢጥና ምስ ዝሓለ ክንጥቀመሉ ኢና። እዛ ትሕዝቶ ወይ ብናይ ዓተር ሓርጭ ዝሰራሕናያ ክሬም ብኸምዚ ኣዳሊና ዝኾነ ነገር ከይወሰኽና ክንጥቀመላ ንኽእል ኢና። ከምዚ ጌርና ኣብዚሕና ኣዳሊና ድማ ኣብ ጽሩይን መኽደኒ ዘለዎን ኮንተይነር ገልቢጥና ኣብ ተላጃ ንሓደ ሰሙን ከነጽንሓ ንኽእል ኢና። ከይተባላሸወት ክትጸንሓልና ትኽእል እያ። ካብኡ ድማ ንሓደ ግዜ ጥራይ ዝኣኽለና እንዳወሰድና ክንጥቀመሉ ኢና። በዛ ዘዳለናያ ክሬም እዚኣ ድማ ዝተፈላለየ ዓይነት ማስክ ከነዳሉ ኢና። ካብዚ ኣብ ጽሩይ ሸሓኒ ንሓደ ግዜ ጥራይ ዝኣኽለና ወሲድና ንማዳ ዘለዎ ቆርበት ዘብርሃልናን ንቆርበትና ሓደ ሕብሪ ንኽሕዝን ዝሕግዘና እውን ንቆርበትና ወዝ ዘለዎን ጥዕና ዘለዎን ክኸውን ዝሕግዘና ማስክ ከነዳሉ ኢና። መጀመርያ ድማ ካብዚ ዘዳለናዮ ክሬም ክልተ ማንካ ክንወስድ ኢና። ምስኡ ድማ ህሩድን ለሚንን ከድልየና እዩ፣ ጽማቕ ናይ ለሚን ማለት እዩ። ኣብዚ ጽማቕ ናይ ለሚን ንቆርበትና ዝሰማምዓና እንተኾይኑ፣ ማለት ሓሳስያ ዘየምጽኣልና እንተኾይኑ ጥራይ ኢና ክንጥቀመሉ። ከምኡ እውን ቆርበትና ዘይቲ ዘለዎ እንተኾይኑ እውን ኣዝዩ ክጠቕመና እዩ። ንክልተ ማንካ ካብዚ ክሬም ድማ ፍርቂ ማንካ ህሩድ ክንጥቀም ኢና። ክልቲኡ ኣጸቢቕና ኣወሃሂድና ድማ ከነዳልዎ ኢና ማለት እዩ። ተወሳኺ ድማ ቆርበትና ከምዛ ኣቐዲመ ዝበልክዎ ዘይቲ ዘለዎ እንተኾይኑ ወይ ድማ ለሚን ዝሰማምዓና እንተኾይኑ ካብቲ ጽማቕ ናይ ለሚን ካብ 5 ስጋብ 6 ነጥቢ ክንጥቀም ኢና። እዚ ድማ ንምጽራይ ቆርበት ኣዝዩ ሓጋዚ እዩ። ኣብዚ ግን ዘይሰማምዓና እንተኾይኑ ክንገድፎ ኣለና ማለት እዩ። እዛ ንማዳን ንዝተፈላለየ ጸገማት ናይ ቆርበትናን ኣዝያ ጠቓሚት ዝኾነት ማስክ ብኸምዚ ኣዳሊና ድማ መጀመርያ ኣብ ቆርበትና ዝኾነ ረስሓት ከይህሉ ብሳሙና ኣጽሪና ሓጺብና ንሙሉእ ገጽና ክንለኽዮ ኢና። ካብ ክሳድና ጀሚርና ንሙሉእ ገጽና ወላ እውን ኣብዚ ናይ ከባቢ ዓይንና ንኹሉ ለኺና ን20 ደቂቕ ዝኣክል ኣብ ቆርበትና ከነጽንሖ ኢና። ቆርበትና ድረቕ ስጋብ ዝብል ከነጽንሖ ኢና። ድሕሪ 20 ደቂቕ ድማ ብለበጥ ዝበለ ማይ ክንሓጽቦ ኢና። መጀመርያ ብለበጥ ዝበለ ማይ ሓጺብና ብሳሙና ጌርና ኣጽሪና ሓጺብና ድማ ኣብ መወዳእታ ብዝሑል ማይ ጌርና ክንለቕልቖ ኢና። እዚ ማይ ዝሑል ድማ ንዝተኸፈተ መናፊት ናይ ቆርበትና ንኽጸብብ ወይ ድማ ንኽዕጸው ዝሕግዘና እዩ። ኣብ መወዳእታ ዝኾነ ዓይነት ማስክ ድሕሪ ምጥቃምና ድማ ብዝሑል ማይ ጌርና ገጽና ክንለቕልቖ ኣለና። እዚ ድማ ንዝተኸፈተ መናፊት ናይ ቆርበትና ንኽዕጸውን ቆርበትና ሰጥ ንኽብልን ዝሕግዘና እዩ። ብተወሳኺ ድማ ንዝደርቕ ቆርበት፣ ማለት ቆርበትና ዝደርቕ ዓይነት እንተኾይኑ ድማ ብኸምዚ ኣቐዲምና ዝረኣናዮ ኣገባብ ክልተ ማንካ ካብዚ ክሬም ምስ ህሩድ ጌርና ኣወሃሂድና ብምድላው ዝያዳ ንመተርከሲ ቆርበትና ዝኾነና ኣልመንድ ኦይል ክንውስኸሉ ኢና፣ ኣክንዲ ለሚን ማለት እዩ። እዚ ማስክ ኣብ ንጥቀመሉ ግዜ ድማ ኣብ ግዜ ዕረፍትና እንተኾነ ተመራጺ እዩ። ምኽንያቱ ኣብ ቆርበትና ስለ ዝደርቕ ክንዛረብ፣ ክንስሕቕ ወይ ዝኾነ ምንቅስቓስ ክንገብር የብልናን። ከምኡ ድማ ኣብ ቆርበትና ለኺና ን20 ደቂቕ ጸኒሕና ምስ ሓጸብናዮ ብማይ ዝሑል ለቕሊቕና ናይ ግድን ኣብ መወዳእታ ከነተርክሶ ኣለና ቆርበትና። ኣብዚ ዝኾነ ዝሰማምዓና ዓይነት ንጥቀመሉ ዘይቲ ወይ ድማ ክሬም ክንጥቀም ንኽእል ኢና። እዛ ማስክ እዚኣ ንኹሉ ዓይነት ቆርበት ትሰማማዕ ኣዝያ ውጽኢታዊት ማስክ ኮይና ነወዳት እውን ክጥቀሙላ ይኽእሉ እዮም። ከምኡ እውን ንቆልዑት ካብ 10 ዓመት ንላዕሊ ክንጥቀመላ ንኽእል ኢና። ንጸሓይ ዝሃረሞ ቆርበት ይኹን ንኣሰር ናይ ፈጸጋ ከምኡ እውን ማዳ ንዘለዎ ቆርበት ድማ ኣብ ሓጺር ግዜ ለውጢ ክንርእየላ ንኽእል ኢና። ብኸምዚ ኣዳሊና ድማ እዚ ህሩድን ለሚንን ወይ ድማ ዘይቲ ዘእተናሉ ማስክ ንሰለስተ መዓልቲ ኣብ ፍሪጅ ኣእቲና መዓልታዊ ክንጥቀመሉ ኢና። እዚ ብብዝሒ ዘዳለናዮ ናይ ዓተር ክሬም ድማ ወላ ሓደ ዘየእተናሉ ማለት እዩ። ንሓደ ሰሙን ኣብ ተላጃ ከነጽንሖ ንኽእል ኢና። ካብኡ እንዳነከና ድማ መዓልታዊ ክንጥቀመሉ ኢና። በቲ ዝሰማምዓና መንገዲ ከምዛ ኣቐዲምና ዝረኣናዮ ብዝተፈላለየ ዓይነት ከነዳልዎ ንኽእል ኢና። እቲ ላዕሉ ድማ ጎማ ጌርና ክንሽፍኖ ኢና፣ ረቂቕ ጎማ ላዕሉ ከይደርቕ መታን። ከምቲ ኣቐዲመ ዝበልክዎ ድማ ሓርጭ ናይ ዓተር ብሮዝ ወተር ጸባ ወይ ድማ ብጽሩይ ማይ ማለት ሞያ ሰሓ ጌርና ኣዳሊና ብምስራሕ እውን ዝኾነ ተወሳኺታት ከይገበርና ክንጥቀመሉ ንኽእል ኢና። ኣብዚ ግን ውጽኢቱ ግዜ ክወስደልና ይኽእል እዩ። ህሩድን ለሚንን ወሲኽና መዓልታዊ ክንጥቀመሉ ከለና ድማ ቅልጡፍ ውጽኢት ክንረኽበሉ ንኽእል ኢና። ንቆርበትና ንጥቀመሉ ህሩድ ድማ ባዕልና ኣብ ገዛ ዝጠሓናዮ ክኸውን ኣለዎ። ምኽንያቱ እዚ ካብ ደገ ንገዝኦ ዝኾነ ናይ ቅመማት ሕዋስ ወይ ድማ ኣርቲፊሻል ሕብሪ ክህልዎ ስለ ዝኽእል፣ እዛ ዘዳለናያ ጠቓሚት ማስክ ድማ ንቆርበት ናይ ገጽናን ክሳድናን ጥራይ ዘይኮነ ንሙሉእ ሰውነትና እውን ክንጥቀመላ ንኽእል ኢና። ብኸምዚ ዝረኣናዮ ኣገባብ ኣብ ቆርበትና ለኺና ን20 ደቂቕ ብምጽናሕ ድማ መዓልታዊ ንጥቀመላ። ቆርበትና ድማ ሓደ ሕብሪ ንኽሕዝ ትሕግዘና እያ። እዛ ናይ ሎሚ ትሕዝቶይ ንዝተፈላለየ ጸገማት ናይ ቆርበት ኣዝያ ትጠቕመና፣ ንማዳ፣ ንኣሰር ናይ ፈጸጋ ተብራህልና። ከምኡ እውን ንቆርበትና ሓደ ሕብሪ ንክሕዝን ትሕግዘና። ንስሓ ዘለዎ ቆርበት ተህድእ፣ ከምኡ እውን ቆርበትና ሰጥ ከብለልናን ወዝ ዘለዎን ብሩህን ጥዕና ዝህቦን ማስክ ተርኢ ቪድዮ እያ ነይራ። ናይ ሎሚ ቪድዮ እዚ እዩ ነይሩ። ኣብ ኩሉ ንክትበፅሕ ኩሉ እውን ክጥቀመላ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ድማ ንዓኹም ይጠቅም እዩ ዝበልክዎ ተመሳሳሊ ቪድዮ ሒዘ ስጋብ ዝመጸኩም ሰላም።